ሰላም ተኸታተልቲ ንቕሓት ኢንተርቴይንመንት፣ ከመይ ትኾኑ? ርሑስ ቅንያት ሓድሽ ዓመትን በዓል ልደትን ክኾነልኩም እምነ። መቸም ከምቲ ኩልና እንፈልጦ ዓቕሚ ደቂ ሰባት ደረት ኣልቦ እዩ። እንተኾነ ግን ዓቕሚ ምውናንን ዘለካ ዓቕሚ ተጠቂምካ ገለ ነገር ምብርካትን ዓብዪ ፍልልይ እዩ ዘለዎ። እምበኣር እቲ ቀንዲ ዕላማ ናይዛ ቻነል ነቲ ዘለና ዕቑር ሃብቲ ኣለሊና ገለ ነገር ንኸነበርክት ክሕግዙና ዝኽእሉ ኣብነታውያን ሰባት ምቕራብ እዩ። ንሎሚ ነዚ ኣብ ስደት ዘሎ ዕድላት መዝሚዙ ኣብ ረብሓታቱ ብምውዓል ንሕብረተሰብናን መንእሰያትናን ኣብ ምንቕቓሕ ዝርከብ ዕዉት መንእሰይ ጀርጆ ድራር ሒዘልኩም መፅየ ዘለኹ። ሰናይ ምክትታል። ሰላም ጀርጆ፣ ከመይ ውዒልካ? ንዘለዉኒ ሕቶታት ንኽትምልስ ዕድመይ ኣኽቢርካ ነቲ ክቡር ግዜኻ ወፊኻ ኣብዚ ኣብ ንቕሓት ኢንተርቴይንመንት ብምምጻእካ መጀመርታ ከመስግነካ እፈቱ። ታንከ፣ የቐንየለይ፣ የቐንየለይ ተስፋይ። ብምቕጻል ቅድሚ ናብተን ሕቶታት ምስጋረይ፣ ጀርጆ ከምዚ እዩ፣ ከም ዝመስል ኣብ ዝቕመጥ ገለ ኢለ ገለ ምተዛረብኩ ነይረ። እንተኾነ ገለ ከየጉድለልካ፣ ጀርጆ መን እዩ፣ ድሕረ ባይታኡ እንታይ ይመስል፣ ብሓፈሻ ሕጽር ኣቢልካ ባዕልኻ ተተላልየና ደስ ምበለኒ ነይሩ። ያ፣ የቐንየለይ ተስፋይ፣ ነዚ ዕድል እዚ ዝሃብካኒ። ንዓኻ እውን ርሑስ ቅንያት ሓድሽ ዓመት ከምኡ እውን ምድላው በዓለ ልደት ይኹነልካ እናበልኩ፣ ቁሩብ ምስ ድሕረ ባይታይ ከላልየካ። ሽመይ ጆርጆ ድራር ይበሃል። ኣብ ሃገረ ስዊዘርላንድ እየ ዝቕመጥ። ዳርጋ 13 ዓመት ሓሊፈ ኣለኹ ሕጂ። ያ፣ ኣብ ከባቢ ከረን ተወሊደ፣ ኣብኡ ተወሊደ፣ ንእሽተይ ከለና ንኸረን መፂና። ኣብ ከረን ዓብየ፣ ካብኡ ድማ ጉዕዞ ናተይ ኣብ ዝተፈላለዩ ከተማታት ናይ ኤርትራ፣ ከም በዓል ደቀምሓረ፣ መንደፈራ፣ ኣስመራ፣ ሳዋ፣ ኣብ ጋሽ ባርካ እውን ኣብ ገለ ክፋል ፀኒሐ። ድሕሪኡ ኣብ መወዳእታ 2006 ካብ ኤርትራ ንስደት ኣምሪሐ። ኣብ ሱዳን ሓደ ዓመትን መንፍቕን ድሕሪ ምጽናሕ ድማ 2008 ኣብ መፋርቕ ናብ ኤውሮጳ ኣትየ ማለት እዩ። ካብ መወዳእታ 2008 ክሳብ እዛ ዕለት እዚኣ ድማ ኣብ ሃገረ ስዊዘርላንድ ይነብር ኣለኹ። ኦፍ ኮርስ ኣብዚ ዓዲ ብዙሕ ብድሆታትን ዕድላትን ኣጋጢሙኒ ክብል እኽእል። እቲ መጀመርያ ከምቲ ዝበዝሐ ሰብ እቲ ፕሮሰስ ናይ ሪፊጂ ነዊሕ ስለ ዝኾነ ቁሩብ ተደናጉየ ወረቐት ወሲደ። ደሓር ግን ኣምላኽ ይመስገን፣ በቲ ዝነበረ ዕድላትን ብዙሓት ሓገዝቲ ሰባትን፣ ሓገዝቲ ሰባት ዘይኮኑስ ዕድላት ዝነግሩ ሰባትን ስለ ዝረኸብኩ፣ ዩኒቨርሲቲ ክመሃር ዕድል ረኺበ። ኢንተርናሽናል ማኔጅመንት ድማ ብኣንደርግራጅዌት and ማስተር ዲግሪ ገይረ ወዲአ። ድሕሪኡ ኣብ ዝተፈላለዩ ካምፓኒታት ክሰርሕ ድሕሪ ምጽናሕ፣ ሕጂ ድማ ናተይ ፕራይቬት ካምፓኒ ኣለኒ። ከም ትሪኦ ድማ ሓደ ሓደ ንህዝብና ክሕግዝ ይኽእል እዩ ዝበልክዎ ትሕዝቶታት እውን ኣብ ዩቱብ ይኹን ኣብ ካልእ ሶሻል ሚድያ ይቕርብ። ብሕጽር ዝበለ፣ ኣቦ ክልተ ቆልዑን በዓል ሓዳርን ድማ እየ። እዚኣ ክሕብረካ ይደሊ። ብጣዕሚ ጽቡቕ። ቅድሚያ ግን ሓንቲ ንእሽቶ ኣብ እታ ሽማ ስታይልካ ጸኒሓ ምስለካ፣ ወረቐት ከይሓዝካ ነዊሕ ጌርካ ነርካ መስለኒ፣ ሓቀይ? ወይ፣ የስ፣ የስ፣ ኣብዚ ዓዲ። ሕጂ ወረቐት ከይሓዝካ ዲኻ ኣብቲ ዩኒቨርሲቲ ኣቲኻ ወላስ ድሕሪ ምሓዝካ ኢኻ ናብ ዩኒቨርሲቲ ኣቲኻ? ኣነ ወረቐት ኣብ ከባቢ ዓመትን 6 ወርሕን 7 ወርሕን ኣቢለ ወሲደ። ክሳብ ወረቐት ዝወስድ እውን ኣክቹዋሊ ዩኒቨርሲቲ ዝመሃር ኣይመስለኒ ነይሩ። ምኽንያቱ ኣብቲ ግዜና ብዙሕ ዩኒቨርሲቲ ዝመሃር፣ ሞያ ዝገብር ገለታት ኣይፍለጥን ነይሩ። ኣብ ስዊስ ሓደሽቲ ስለ ዝነበርና ዝበዛሕና፣ ብፍላይ ድማ ኣብቲ ጀርመን ዝዛረብ ክፋል ናይ ስዊስ ዘለና፣ ገዳይም ሰባት ኣይነበርዎን። ብፍላይ ኣብ ባዝል እየ ዝቕመጥ ኣነ ካብ ቀደም። ኣብዚ ኸዓ ኣዝዮም ውሑዳት እዮም ኣብዚ ቅድሜና ተሰዲዶም ዝመፁ። ዝበዝሑ እቶም ዘለዉ በዚ ወገን ፍሬንች ዝዛረብ ክፋል ናይ ስዊዘርላንድ ናይ በዓል ጀኔቫ ኣብኡታት እዮም ዘለዉ እምበር ኣብዚ ኣነ ዘለኹ የለውን። So ምስ ከምኡ ክሕግዙኻ ከማኽሩኻ ዝኽእሉ ሰባት ኣይነበሩን። So ኣነ እውን ትምህርቲ ዕድል ዘሎ ኣይመስለንን ነይሩ። ወረቐት ምስ ወሰድኩ ግን ኣጋጣሚ ሓደ ሰብ ክመሃር ዕድል ዝረኸበ ረኺበ። ድሕሪኡ ኣብ ውሽጢ፣ I think ኣብ ውሽጢ 7 ወርሒ ወሲነ ኣፕላይ ገይረ ቦታ ረኺበ ትምህርቲ ጀሚረ ማለት እዩ። So ነዚ ይመስል። ብጣዕሚ ጽቡቕ፣ ብጣዕሚ ጽቡቕ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ትደሊኹም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much። ሕጂ እውን ቅድሚ ናብቲ እዘን ሕቶታት ኣዳልየን ዘለኹ ኣብ ቅንያት ሓድሽ ዓመት ኢና ዘለና። ኣብ ሓድሽ ዓመት ዝበዝሕ ሰብ፣ ገለ ሰብ ከም ኣውደ ዓመት ገይሩ የብዕሎ። ጃስት ኣውደ ዓመት ኢሉ፣ ከም ኣውደ ዓመት ኢሉ ጥዑም መግቢ፣ መስተታት ገለ ኣምፂኦም የብዕልዎ። ገለ ሰባት ድማ ገለ ፕላን ኣውፅኡ፣ ፕላን ኣውፂኦም ንመፃኢ ገለ ገብሩ ማለት እዩ። ገለ ከዓ ነቲ ቀደም ዝገብርዎ ዝነበሩ ጌጋታት ክእርሙሉ ገለ ሓድሽ ነገራት ክፍትኑ ማለት እዩ። ብኣኻ ወገን ሓድሽ ዓመት ከመይ እዩ ትብሎ ወይ ከመይ ጌርካ ትወስዶ? ያ፣ ብጣዕሚ ፅብቕቲ ሕቶ እያ እዚኣ። የስ። So ሓድሽ ዓመት ብመሰረቱ ኣብ ኖርማል ነገር ተሪኻዮ the same መዓልቲ እዩ። So ካብ ሓደ መዓልቲ ናብ ሓደ መዓልቲ ኢኻ ሰጊርካ ዘለኻ። There's no big difference ኣብ ዴፊኒሽን መፂኻ ማለት እዩ። ንሓደ ዓቢ ነገር ለውጢ ንክትገብር ሲ ንሓድሽ ዓመት ምፅባይ ብዙሕ ኣነ ዝድግፎ ነገር ኣይኮነን። ኮይኑ ተሪፉ ግን ሓድሽ ካላንደር የር ከዓ ስለ ዝኾነ 21 ክትብል ፀኒሕካ ናብ 22 ስለ ትኸይድ ዘለኻ ንዕኡ ተጠቂምካ እውን ሓድሽ ጉዕዞ ህይወት ክትጅምር እንድሕር ትብገስ ኣለኻ ሪስፔክት ኣለና ኣብ ልዕሊኡ እውን። So ብኣይ ወገን ክሪኦ ከለኹ ሓድሽ ዓመት የስ ኣገዳሲ እዩ። ፍሉይ፣ ኦኬ፣ ኣብ ብዙሕ ነገራት ቀደም ቅድሚ 3 ዓመት ገለ መለ ኣነ እውን ኣብ ፓርቲ ከይደ፣ ኮንሰርት ከይደ ገለ ከብዕሎ ይፍትን ነይረ። ኣብ ዝሓለፈ ክልተ ሰለስተ ዓመት ክሪኦ ከለኹ ግን ዝያዳ ኣብቲ ጉዕዞ ህይወተይ እየ ዘተኩር። ዓሚ ዘውፀኹዎም ፕላናት ኣበይ ደረጃ ኣለዉ? So ዝሓለፈ ዓመት ዘውፃእክዎም ኣብ ዲሰምበር ከባቢ መብዛሕትኡ ግዜ ኣበይ ደረጃ በፂሖም ኣለዉ ይሪኦም። ኣብ ቢዝነስ እውን ስለ ዘለኹ እቲ ውፅኢት ንመዐቀኒ ናቱ ቅልል ዝበለ እዩ። ስለዚ ከመይ ከም ዝኸድካ ውፅኢት እውን ክትሪኦ ትኽእል ኢኻ። በቲ ሓደ ኣብ ሓድሽ ዓመት ኢንጆይ ክትገብር ከለኻ ንዝሓለፈ ዓወታትካ ሰለብሬት ትገብረሉ እዩ። ብዙሓት ዓበይቲ ነገራት ሓንፂፅካ እንተሃሪምካዮም ሰለብሬት ትገብሮም፣ ንዕኦም ትፅምብለሉን ንነብስኻ ፅቡቕ ስራሕ ሰሪሕኪ፣ ፅቡቕ ስራሕ ሰሪሕና ኢልካ ምስ ቲም ናትካ ምስ ስድራኻ ኢንጆይ ትገብረሉ ግዜ እዩ። ንዓይ ከምኡ እዩ ነይሩ። ብዙሕ ውፅኢታዊ ስራሓት ስለ ንሰርሕ ኣብቲ ቅንያት ዋላ ኣብታ መዓልቲ ጥራይ ዘይኮነስ ብቅንያት እውን ናይ ዝሓለፈ ዓመትና ዓወታት ዝተጎናፀፍናዮ ዋላ ምስ ስድራ ዋላ ምስ ደቀይ እውን ነፍሲ ወከፍ ነናቶም ኣቺቭመንት ርኢና ኣብዚ ዓመት እዚ እዚ ዓይነት ፕሮግረስ ወይ ከዓ ፎርሽሪት ጌርካ ኣለኻ ብምባል ነብስና ሬኮግናይዝ ነብስና ንኣምነላን ነኽብረላን ግዜ እዩ። At the same time ድማ ንዝመፅእ ዘሎ ዓመት ከዓ ብዙሕ ብፍላይ ኣብ ቢዝነስ ስለ ዘለኹ ብዙሕ ስትራተጂ ንዝመፅእ ዘሎ ዓመታት፣ ዝመፅእ ዘሎ ዓመታት ዓመት እንታይ ዓይነት ፕሮጀክትስ እየ ንቕድሚት ክሰድድ፣ እንታይ ዓይነት ስራሕ እየ ክሰርሕ። ግን ኣነ ቢዝነስ ጥራይ ኣይኮንኩን ዝርእዮ፣ ወላ ብጥዕና ንኣብነት ኣብ ስፖርት ከመይ ነይረ፣ ኣብ ንባብ ከመይ ነይረ፣ ንነፍሰይ ኣብ ምዕባይ ከመይ ይኸይድ ነይረ። እቲ ዕላማታት ናተይሲ ኣብ ቢዝነስን ኣብ ገንዘብን ዘተኮረ ኣይኮነን። ኢንፋክት እሱ እኳ ኣገዳሲ ተኾነ ዝያዳ ኣብቲ ካልእ እውን ዓቢ ኣተኩሮ እዩ ዘለኒ። ብሓዳር ሓዳረይ እንታይ ዓይነት ዕላማታት ይሃርም ነይረ፣ ግዜ ምስ ሓዳረይ የጥፍእ ነይረ ድየ፣ ምስ ደቀይ፣ ምስ በዓል ቤተይ። ስለዚ ኣብ ኩሉ እየ ዝርእዮ እቲ ናተይ ውፅኢት። ንዝመፅእ ዘሎ ዓመት ከ እንታይ ለውጢ ክገብር ይኽእል ኢለ ከዓ ይብገስ። ስለዚ ሪሊ በቲ ሓደ ትሕጎሰሉ ናይ ዝሓለፈ ዓመት ንዝመፅእ ዓመት ከዓ ብዝለዓለ ናህሪ ንክኸይድ ዝብገሰሉ እዩ ናተይ ናይ ግላዊ ምፅምባል። ግን ፍሉይ በዓል ግን I don't remember፣ ፍሉይ በዓል ዝገበረሉ በዓል ኣይኮነን፣ መዓልቲ ግን ኣይኮነን። ኦኬ፣ ያ፣ ከም ሓዳስ መዓልቲ ወይ ከም ሓዳስ ዓመት ዘይኮነሲ እንታይ ዓይነት ሓድሽ ነገር ጌርካ ብዝሓለፈ ወይ እንታይ ዓመት ዝሓለፈትሲ ብግቡእ ተጠቂምካላ ዲኻ ኢልካ ትመምየሉ ኢኻ ማለት መዓልቲ እያ ማለት እዩ። የስ፣ ክልቲኡ። በቲ ዝሓለፈ ዓመተይ ብወርሑ እናገምገምኩ ይፀንሕ። ታክስ እውን ንኸፍለሉ ግዜ ስለ ዝኾነ ዝሓለፈ ዓመት ኢንካም ናትካ ከመይ ነይሩ እውን ብዙሕ ብዛዕባ ታክስ ናተይ እውን ቢዚ ኮይነ ነይረ። So really ኣበይ ደረጃ ኣለኹ፣ እንታይ ክቕርብ ኣለኒ። So ፋይላትካ ትግንፅለሉ ግዜ እውን እዩ ኣብዚ ዓድና መወዳእታ ስለ ትኸፍል ታክስ። ንሱ እውን ንኩሉ ነገራትካ ከም ትፍትሽ ይገብረካ። But more important ኣነ ብዙሕ ቲም እውን ኣለውኒ። ብዙሕ ኣብ ዝመፅእ ዘሎ ዓመት እንታይ ክንሰርሕ ኢና፣ እንታይ ፕሮጀክትስ ኢና ከነሳልጥ ንሓስብ ዘለና፣ ከመይ ክኸውን ስራሕና፣ ከመይ ጌርና እቲ ዘለና ፕሮግረስ ንቕድሚት ክንሰዶ ንኽእል፣ ኣብኡ እውን ብዙሕ ኣተኪርና ክንዘራረብ ቀኒና ኢና። So ያ፣ ዝያዳ ዝሓለፈ ትፅምብለሉ፣ ንዝመፅእ ግን ሓይልካ ትቐርበሉ ግዜ እዩ። ከም በዓል ክርእዮ ከለኹ ግን ኣብ ፍሉይ በዓል ኣይብዕልን እያ ንሓቂ ሓይሽ እያ። ብጣዕሚ ፅቡቅ ጀርጆ። እሞ ናብተን ሕቶታተይ ከስክረካ ጀርጆ ሓወይ። እዘን ሕቶታት ኣብ ስደትን ኣብ ውልቃዊ ዕብየትን ዘተኮራ እየን። ሕጂ በታ ናይ ስደት ክጅምረልካ እየ። ኣብ ስደት ዘጋጥሙና ብዙሓት ብድሆታት ኣለዉ፣ በንጻሩ እውን ብዙሓት ዕድላት ኣለዉ። ስለዚ በቶም ብድሆታት ከይተሰነፍና ነቶም ዕድላት ብኸመይ ክንጥቀመሎም ኣለና ትብል? ያ፣ ቲንክ ጽብቕቲ ሕቶ እያ። ወል ስደት ሓደ ሓደ ግዜ ክዛረቡ እንታይ ይብሉ፣ ስደት ንገሊኡ ንግደት፣ ንገሊኡ ከዓ ውርደት ድዮም ገለ እዮም ዝብሉ። So ከም ናትካ ኣጠማምታ እዩ፣ ተረዲኻኒ? So እቲ ክስደት ከለካ ብፍላይ ካበይ ኢና ተሰዲድና መፂና ምርዳእ የደሊ። ካብ ኤርትራ ኢና መፂና ዘለና ዝበዛሕና፣ ወይ ካብ ኣፍሪቃ መፂና ኣለና። So እቲ መፂናዮ ዘለና ዓለም ብጣዕሚ ኮምፔቲቲቭ፣ ተወዳዳሪ፣ ዝለዓለ ደረጃ ናይ ምዕባለ ዘለዎ እዩ። ኣብ ስዊዘርላንድ ኮይንና ኢና ንሰርሖ ዘለና እዚ ቪድዮ። So ስዊስ ኣዝዩ ተወዳዳሪ ሃገር እዩ። So ናብዚ ምምፃእካ ብዙሓት ሰባት ካብ ዝተፈላለየ ክፋል ናይ ዓለም፣ ካብ ሰላም ዘለዎ ሃገራት ከም በዓል ጃፓን፣ ከም በዓል ቻይና፣ ኢንድያ፣ ከም በዓል ወላ ኣሜሪካ፣ ወላ ብዙሓት ሃገራት ኤውሮጳ ናብዚ ክመፁ ይደልዩ እዮም። ምክንያቱ ካብ ዓዶም ዝበለፀ ዕድላት ናይ ዕቤት ስለ ዘለዎ። So በቲ ኮይኑ በቲ ንሕና ብሕማቕ ኩነታት ተገዲድና መፂና ኣለና። ምምፃእና ግን ኣይተረፈን። መፂና ስለ ዘለና ብኸመይ ትጥምቶ እዩ? ሕጂ ኣባና ቁሩብ ጌጋ ዝረአ፣ ካብ ሓዊ ስለ ዝመፀና፣ ካብ ሽግር ካብ ፀገም ስለ ዝመፃና፣ ኣብዚ ምዕቡል ዓለም ምስ በፃዕና ኡፍ ተመስገን ኢና ንብል። ናፅነት ዘይነበረካ፣ ካብ ግፋን ገለመለን ካብ ውግእን ሓለዋን ገለመለታትን ካብ ዘጓየየካን ዝሃስየካን ሰላም ስለ ትረክብ ኡፍ ትብለሉ ግዜ እዩ። ግን ንዝተወሰነ ግዜ ኢኻ ከምኡ ክትብል ትኽእል። ምክንያቱ እቲ መፂኻዮ ዘለኻ ዓዲ ኣብኡ ተወሊዶም ዝዓበዩ ዝወዳደሩሉ ዓዲ እዩ። ስለዚ ብዙሕ ትድቅሰሉ ዓዲ ኣይኮነን። ስለዚ ኣብዚ መፂኻ ኣለኻ ፋይን፣ ህይወትካ ግን ሄይ ኢሉ እዩ ዝጅምር። ካብዚ ቅድሚ ሕጂ ዝነበረካ ፍልጠት ገለመለ ክሕግዘካ ይኽእል እዩ፣ ግን ሄይ ኢልካ ኢኻ ትጅምር ዘለኻ። ካብ ዜሮ ኢኻ፣ ትሕቲ ዜሮ እውን ሓደ ሓደ ግዜ። ምክንያቱ ኣብ ዜሮ ክትበፅሕ እኮ ቋንቋ ክትክእል ኣለካ ወይ ገለመለ። ስለዚ ትሕቲ ዜሮ ኢና ኮይና ንመፅእ። ኣብቲ ዜሮ ላይን ምስ ካልኦት ክትብል እንድሕር ኮይንካሲ መሰረታዊ ነገራት ክትፈልጥ ክትክእል ኣለካ። ብሓፈሻ ግን እቲ ዘሎ ዓዲ ዓዲ ዕድል ምዃኑ ክትፈልጥ ክትክእል ኣለካ። ነቲ ዕድል ግን ከምዚ ገይሩ እንካ ቢትካ ዝብለካ ሰብ የለን። እዚኣ ክትርዳና ክትክእል ኣሎ። ወላ ዲሞክራሲ ይሃሉ፣ ወላ ዕድላት ይሃሉ፣ ወላ ምዕቡላት ይኹን፣ ወላ ሃብታማት፣ ዕድላት ኣብ ኢድካ እንካ ዝብለካ የለን። እታ እንኮ ዕድል እንካ ክብሉካ ዝኽእሉ እታ ወረቐት እያ። ምክንያቱ ንሳ ፓስወርድ ስለ ዝኾነት። እታ ወረቐት ተረኺብካ፣ ንሳ ንባዕላ እታ ዝበለፀት ዕድል እያ፣ ናብቲ ጌት ኣምፂኣትካ መፍትሕ ስለ ዝኾነት። ስቲል ወረቐት እውን ከም ዴፊኒሽን ኣይንውሰዶ። ክንደይ ወረቐት ዘይብሎም ካብቶም ወረቐት ዘለዎም ንላዕሊ ዝተዓፃፀፉ ከዓ ንርኢ ኢና። እወ፣ ኣብ ንኣብነት እዛ ዓዲ ኔጋቲቭ ይህቡ እዮም ሓቀይ? ኔጋቲቭ ዘለዎም ብዙሓት ስራሕ ዘለዎም ሶጋር እንታይ ወረቐት የዕርዮም ናብ ካብ ኤፍ ኮሚኒቲ ዝነበረስ ነቶም ኤፍ ፖለቲካ ዘለዎም መጢሮም በ የምፅዎ እዮም። ያ። የስ፣ ኢንፋክት ከማን ሓደ መፅናዕቲ ከም ዝረኣዩ እቶም ሕማቕ ወረቐት ዘለዎም ዝያዳ ናይ ምስራሕን ናይ ዕቤትን ተበግሶ ከም ዝወስዱ ኣብዚ ኣብ ቀረባ ግዜ ከምታት ሓደ ፀብፃብ ኣውፂኦም ነይሮም። So ብሓፈሻ ሰባት ቻለንጅ ወይ ብድሆ ክኾኖም ከሎ እዮም ዝያዳ ምትዕፅፃፍ። ሓደ ሰብ ኣብ ሳሎን ከሎ ሓድሽ ነገር ኣይፈጥርን እዩ። ፀገም ምስ ኣጋጠሞ እዩ መፍትሒ ዝገብር። ስለዚ ህይወትካ ኣመና ምቾት ተኮይኑ ሓደጋ ኣለካ። ኮምፎርት ዞን ዝበሃል እሱ እዩ። ንህይወትካ ንክትክየር ተኮይንካ ብድሆ ክረኣየካ፣ ፀገም ክረኣየካ ክኽእል ኣለዎ። ንኣብነት ኣነ ኣብ ስዊስ ምስ መፃኹ ኣብቲ መጀመርያ ወረቐት ክሳብ ትወስድ ገለመለ ኣጋጣሚ ዕድለይ ፅቡቅ ስለ ዝነበረ ካብ መጀመርያ ናይ ስራሕ ዕድላት ረኪበ ክብል ይኽእል። ናይ ኢንተግሬሽን ገለ ዝኾነ ከምዚ ናይ ሶሲያል ስራሕ ዝበሃል ነይሩ። ኣብ መበል ሳልሳይ ራብዓይ ወርሐይ ትራንስፈር ምስ ተባሃልኩ ምስ ሓደ ስዊሳዊ ስራሕ ጀሚርና ማለት ጀሚርና። ኣቁሑት ኢና ነንቀሳቅስ ነርና። ሓደሽቲ ኣብ ካምፕ ዝመፁ ገዛ ክቅይሩ ከለዉ ንሕግዝ ነርና ምስኡ። ዓመት ምሉእ ቅድሚ ወረቐትሲ ይሰርሕ ነይረ፣ ስራሕ ነይሩኒ ማለት እዩ ምስኡ። ኦልሬዲ እቲ ኣብ ስራሕ ዓለም ስለ ዝኣተኹ ኮምፕላሲዮኒ ወይ ክዳን ናይ ስራሕ ሒዝካ ክትወፍር ከለካ ቁሩብ ክብሪ ስለ ዝስምዓካ ኣብቲ ሕብረተሰብ ሰባት እውን ስለ ዘኽብሩኻ እቲ ወረቐት ምስ ወሰድኩ ካብቲ ስራሕ ጠጠው በል ምስ በሉኒ ኦልሬዲ ክሓፍር ጀሚረ። እቲ ብዘይ ስራሕ ኮፍ ምባል ከሕፍረኒ ጀሚሩ። ኣብ ገለ ነጥቢ ዋላ ካብ ገዛ ንክወፅእ እውን ዝስከፈሉ ግዜ ነይሩኒ። ስራሕ ዘይብለይሲ ከመይ ጌርካ ኢኻ ሶሉስ ናይ ንግሆ ሰዓት 11 ኣብ ሚግሮ ወይ ኣብ ሓደ ሱፐርማርኬት ከይድካ ክትገዝእ የሰክፈኒ ነይሩ። ሽዑ ጌጋ እዩ፣ ከምኡ ክስከፍ ኣይግባእን ነይሩ፣ ግን ከሰክፈኒ ጀሚሩ። ሰዓት 4 ገለ ሰብ ዝፍደሰሉ ሽዑ ክትገዝእ ይሓይሽ ክብል ጀሚረ ማለት እዩ። ሰዓት 4 ንምንታይ ዘኪርካ? ሰዓት 4 ገለ ኣብ ሱፐርማርኬት፣ ኣብ ፋዱስ ገለ ወይ ሰዓት 11 ኣብ ሱፐርማርኬት ተኸድካ ኣረፍተ ጥራይ እዮም ዝጸንሑኻ። እወ፣ ጥሮታ ዝወፁ ጥራይ እዮም ሽዑ፣ ወይ ከዓ ስድራ ቤታት፣ ኣብ ገዛ ዘሎ ወለዲ ገለታት እንተደይ ኮይኑ፣ ሰብ ወይ ከዓ ፋዱስ ምስቶም ሰራሕተኛታት ኣብቲ ግዜ ምሳሕ እውን ገለ። ብሓፈሻ ግን እቲ ኣይንሽቴሉንግ ናትካ ወይ ከዓ እቲ ማይንድሰት ናትካ ኣገዳሲ እዩ። ንዓይ ኣብዚ ዓዲ እዚ ሰምባዲ ሓደ ሰብ ክኸውን እንተኮይነሲ ክሰርሕን ክመሃርን ክዓብን ኣለኒ ዘነይረ። ንዑ እንተዘይገይረ ድማ ጎደሎ ሰብ እምበር ምሉእ ሰብ ኣይኮንኩን ዝብል ርድኢት ነይሩኒ። ከምዚ ዓይነት ድርኺት እንተለካ ኣብ ዝኾነ ጉድጓድ ክትኣቱ ትኽእል ኢኻ። ቢኮዝ ካብ ውሽጥኻ ዝድርኸካ እቲ ኣብ ገዛኻ ዘሎ ንሱ እዩ ጸላኢኻ። እቲ ገዛ ኮፍ ምባል ኢኻ ዘይፈተኻዮ ዘለኻ። ደገ ክትወፅእ እንድሕር ኮንካ መዋፅእ ትደሊ። እዚታት ከምዚ ዓይነት ኣተሓሳስባ እዩ ነቲ ሰብ ኣብ ሕብረተሰብ ኢንትግሬት ገይሩ ንክዓቢ ዝገብሮ። ንኩሉ ሰብ እዩ በዳሂ። ተማሃር ኣይትመሃር፣ ኣብ ኤርትራ ዩኒቨርሲቲ ነርካ ዲኻ ወላ ሓረስታይ ዲኻ ነርካ፣ ንኩሉ እዩ ዝብድህ። እቲ ምስጢር ናይቲ ለውጢ ድማ ተበግሶ ምውሳድ እዩ። ሓረስቶት ዝነበሩ ከተማ ዘይፈልጡ ዝነበሩ ኣብዚ ፅቡቅ ስራሕ ናይ ሕርሻ ዘለዎም ኣለዉ። ምክንያቱ ተመክሮ ናይ ስራሕ ሒዞም ስለ ዝመፁ ሕርሻ ከዓ ኣገዳሲ ኣብ ዝኾነ ሃገር። ቅድሚ እቲ ኣብ ከተማ ኣነ ይፈልጥ እየ ዝብል ቅድሚ ኢንትግሬት ዝገብሩ ኣለዉ። እንታይ እዩ ግን ዘድሊ? ንስኻ ንነብስኻ ፈሊጥካ ውፃእ ካብ ገዛኻ፣ ተበግሶ ውሰድ። ኣይ ቲንክ እሳ እታ እንኮ ናብቲ ዝለዓለ ደረጃ ንክትከይድ ክትብገስ ኣለካ። ናብ ቋንቋ ድዩ ናብ ስራሕ ድዩ ናብ ትምህርቲ፣ መጀመርያ ግን ናብ ቋንቋ ክትብገስ ኣለካ። ኣይ ቲንክ ከባድ ሕቶ እንድያ፣ ግን ክተናኽፋ ይፍትን ኣለኹ። ፅቡቅ ጌርካ። ያ፣ ብሓፈሻ ብድሆታት ክንፀልእ የብልናን እዩ እቲ ቀንዲ ታሽሙ ኢልካ ኣለኻ። ያ፣ ሕጂ እውን ተመሳሳሊት እያ እታ ዘስዕበልካ ሕቶ ጆርጅ ሓወይ። ሓደ ሓደ ግዜ ዝጎደለካ ዘይብሉ ክነሱ ብውሽጥኻ ግን ከምዚ ገለ ዘጥፋእካ ኮይኑ ይስምዓካ። እዚ ስምዒት እዚ ኸ ካብ ምንታይ ተበገሰ እዩ ትብል? ወል፣ ዝጎደለካ ዘይብሉ ትብል ምንፃር ከተድልያ፣ ምክንያቱ ዝብላዕ ዝስተ ገዛ ስለ ዘለካ ኩሉ ረኺብካ ማለት ኣይኮነን። ንሕና ሕጂ እቲ ዴፊኒሽን ናይ ህይወት ኣብ በቲ ናትና ዝዓበናሉ ዝብላዕ መግቢ፣ ዝስተ፣ መፅለሊ፣ ክዳን፣ ስድራ እንተለውካ ሕጉስ ክትከውን ኣለካ እዩ ዝብል። ግን ኣብዚ ምዕቡል ዓለም እዚ ኣይሰርሕን እዩ። ኩሉ ሰብ እዩ ዘለዎ፣ ድሙ ኣሎ፣ ዋላ ሰብ ኣለዎ፣ ነዚ መግቢ ኣለዎ። መግቢ ዝስእን ሰብ የለን ብምርጫኡ ተዘይኮይኑ። ኣብ በዓል ስዊዘርላንድ ሲ ክትጠሚ እንተደሊኻ ሲ ወይ ኣብቲ ሱፐርማርኬት ክትከይድ ስለ ዘይደለኻ ኢኻ ወይ ባዕልኻ ክትክሽን ስለ ዘይደለኻ ጥራይ ኢኻ ትጠሚ። እዚ ዝበዝሐ ሰብ ብልክዕ ዝብላዕ ስኢኑ ኣይጠምን እዩ። እንታይ ሕጂ እቲ ሰርች ፎር ሚኒንግ ይብልዎ ኣብ ምዕቡል ዓለም፣ መግቢ፣ ማይ፣ መፅለሊ፣ እዚኣቶም መሰረታውያን ነገራት ከሐጉሱኻ ኣይክእሉን እዮም። ትርጉም ዘለዎ ህይወት ክህልዎ እዩ ዝደሊ ሰብ። ሰብ ብካልኦት ሰባት ክኸብር፣ ክቡር ክኸውን፣ ሰብ ክሰምዕዎ፣ ኣብ ተራ ኣብ ህይወት ድማ ገለ ነገር ተዘካሪ፣ ንካልኦት ክሕግዝ ዝኽእል ትርጉም ዘለዎ ነገር ክገብር እዩ ዝደሊ። ኣብ ህይወትካ እቲ ዝዓበየ ንሰብ ሓጎስ ዝህቦ ገለ ነገር ክገብር ተኽኢሉ፣ ኣብ ውሽጢ ካብ ዘለዎ ክገብሮም ዝደሊ ንዕኦም ክገብር እንተኽኢሉ እዩ ሓጎስ ዝረክብ። ስለዚ ሓደ ካብቲ ኣብ ሕብረተሰብና ከምዚ ናይ ኣእምሮ ፀገማትን ገለን ዝፈጥር እንተሪናዮ፣ ንዓና መግብን ማይን ስኢንና ከምዘይንጠምን ከምዘይንሓምምን ኣብ ኣፍሪቃ ሪናዮ ኢና። ኣብ ስደት፣ ኣብ ሱዳን፣ ኣብ ፈቐዶ ካምፕታት፣ ኣብ በዓል ኢትዮጵያ ድዩ ገለ፣ ኣብቲ ዝኸፍአ ኩነታት ናይ ኣእምሮ ፀገም ዝገብሩ ውሑዳት እዮም። የለን ዳርጋ ከማን ምባል ይሓይሽ። ያ፣ እቲ ዝኸፍአ ኢኮኖሚክ ኮንዲሽን እሱ። ገዛ የብልካን። ኣነ ይፈልጦ እየ፣ ኣብ ሱዳን ገዛ ኣይነበረን። ንኣብነት ኣብቲ መጀመርያ ብዙሕ እየ ስትራግል ገይረ። እሶም ከማን ናይ ኣእምሮ ፀገም ኣይፈጥሩሉን እዮም ዝበዝሑ ሰባት። በንፃሩ ኣብ ፅቡቕ ቦታ ኩሉ እንድሕር ሂብካዮ ትርጉም ዘይብሉ ህይወት ክነብር ምስ ጀመረ ዝሓሙ ግን ቁፅሪ የብሎምን። ኣዝዮም ብዙሓት ሰባት ናይ ኣእምሮ ፀገማት የጋጥሞም ከም ዘሎ ምናልባት ዝተፈላለየ መንገዲ ይበፅሓካ እዩ። So እንታይ ንማለት እዩ? ሰባት ነቲ ዘለዎም ምስ ረኸቡ፣ ዝብላዕን ዝስተ ምስ ረኸቡ፣ ብልክዕ ሓንጎሎም ትርጉም ዘለዎ ህይወት ክነብር እዩ ዝደሊ። ትርጉም ምግባርካ ስራሕ ክኸውን ይኽእል፣ ትምህርቲ ክኸውን ይኽእል፣ ካብቲ ኖርማል ተራ ምብላዕን ምድቃስን ምትንሳእን ሓደ ትርጉም ዝፈጥር ነገር ንዓኻ የበርክት ኣለኹ ኣብቲ ዘለኹ ሕብረተሰብ፣ ኣነ ተራ ኣለና ኣብዚ ሕብረተሰብ ከብለካ ዝኽእል ነገር ክትገብር ተጀሚርካ፣ ንሱ ዕጋበት። ንኣብነት ስራሕ ሕጂ ንሰብ ትርጉም ዝበኮም እዩ። ሰብ ክሰርሕ ምስ ጀመረ የበርክት ኣለኹ ኣብቲ ሕብረተሰብ ዝብል ኣተሓሳስባ እዩ ዘሎ። ብልክዕ ካኮም እዩ። ዝኾነ ዝሰርሕ ዘሎ ኣብቲ ሃገር ኣበርክቶ ኣለዎ እዩ። ብታክስ ናቱ፣ ኣብቲ ፕሮዳክሽን ናይቲ ሕብረተሰብ፣ ከምኡ እውን ንሱ ወፊሩ ክመፅእ ከሎ ኩሉ ግዜ ኣበርክቶ ስለ ዘሎ ኣብቲ ዘለዎ ኮሚኒቲ፣ እዚ ትርጉም ይህቦ እዩ ነቲ ምንባር ናቱ። That's why ዋላ ኤውሮጳውያን ካብ ስራሕ ምስ ተሰጎጉ ብዙሓት ነብሶም ዝቐትሉን ኣብ ካልእ ዓይነት ህይወት ዝኣትዉ፣ ምክንያቱ ትርጉም ስለ ዝስእንሉ ንምንባር እምበር ዝብላዕን ዝስተን ስኢኖም ኣይኮኑን። That's why ሕጂ እቲ ዕጋበት፣ ሓጎስ ኣብ ኩሉ ስለ ዝረኸብካ ክትሕጎስ ወይ ከዓ ፅቡቕ ህይወት ክትነብር ምፅባይ ጌጋ እዩ። እዚ ከዓ ንብዙሓት ኣሕዋትና ዝሃስዮም ዘሎ ኮይኑ ይስምዓኒ። ርግፀኛ ኣይኮንኩን ግን ኮይኑ ይስምዓና። ስለዚ ነቲ ናትና ኣለኒ ንብሎሲ ኣብ መግቢ ወይ ትሕዝቶ ዘለና ዘይኮነ ኣብቲ ንሕና ነበርክቶ ክኸውን ኣለዎ ማለት እዩ። እቲ ኣለኒ ክንብሎ ንኽእል ነገር ማለት እዩ። At the end of the day እቲ ዝኾነ ሰብ ኩሉ ነገር እንተቐሪብካ ሂብካዮ ኣብ ውሽጢ ሓፂር ግዜ ይስልችዎ ህይወት። እንዛ ቤት ርዮ ሕጂ ደቂ ሃብታማት፣ ደቂ ውሩያት ረዮም ካብ ንእስነቶም ኩሉ ዝተማልኣሎም እዩ። መብዛሕትኦም ግን ኣብ ጭንቀት፣ ኣብ ዲፕሬሽን እዮም ዝኣትዉ። ዝብላዕ፣ ዝስተ፣ ዝኽደንዎ፣ ዝኸድዎ ኣይሰኣኑን። ዝዓበየ ፀገም ግን እዚ ነገራት እዚ እኹል ኣይኮነን ሕጉስ ንክትከውን። ንዝተወሰነ ግዜ እዩ ዘሐጉሰካ። ድሕሪኡ ንስኻ ትርጉም ዝበካ ህይወት ክሳብ ዘይረኸብካ እቲ ህይወት ምሉእነት የብሉን። So እቲ ትርጉም ኣብ ህይወት ንክትረክብ ዝውሰድ ፃዕሪ ካብ መጠን ንላዕሊ ኣገዳሲ እዩ። ኣቃሊልካ ዝረአ ነገር ድማ ኣይኮነን። At the end of the day መወዳእታ ክንሪኦ ዘለና ዝብላዕ፣ ዝስተ፣ መፅለሊ፣ ክዳን ክስእን የብልካን። ፅቡቕ እዩ እዚ። እዚ ኣገዳሲ እዩ። እዚ እንተስኢንካ ካልእ ንኸይትሓስብ እዩ ዝኣስረካ። ሕጂ ንኣብነት ኣብ ኣፍሪካ እንተሪኻ መግቢ ንምርካብ ጥራይ ዝሓስብ ሰብ ፈጠራውነት ንክገብር ይሽገር እዩ። So that's why ኩሉ ግዜ ናትካ ሓሳብ መግቢ ንሎሚ ንረክብ ዶ፣ እዛ ንበልዕ፣ እታ ንሰቲ፣ ኣብኡ ጥራይ ሰርኩሌት ከም ትገብር ይገብረካ። ነዚ እንተረኺብካ ግን ትርጉም ዘለዎ ህይወት ንክትነብር ትሓስብ። እዚ ድማ እዩ ንሰባት really ካብቲ ማእሰርቲ ናይ ህይወት ከውፅኦም ዝኽእል ኮይኑ ይስምዓኒ። እዚ ንክትገብር ግን ንቕሓት የድልየካ። ምክንያቱ እቲ ብፍላይ ካብ ዓድና ክንመፅእ ከለና እታ ዴፊኒሽን ናትና ኩሉ ነገር ተረኺብካ ሕጉስ ክትከውን ኣለካ እያ ትብል። That correct ኣይኮነትን እዚኣ። And ቁሩብ ዕሙቕ ዝበለ ክትኣቱ ተደሊኻ ኣምላኽ ንሰብ ክፈጥሮ ከሎ መጀመርያ ክፈጥሮ ከሎ ኣብቲ ኦሪት ዘፍጥረት ቀዳሞት ምዕራፋት ስራሕ ክሰርሕ ከም ዘለዎ ገይሩ እዩ ፈጢሩ። In fact ንኣዳም ቅድሚ ሰበይቲ ስራሕ ይሂብዎ። እንታይ ማለት እዩ? ብተፈጥሮና ክንሰርሕን ከነበርክትን ከምኡ ኢና ዲዛይንድ ኮይና። ወላ በቲ ሃይማኖትና እንተሪናዮ ኣዳም በይኑ ክሰርሕ ምስ ጀመረ ድሕሪ እዩ ከይፅሞ ኢሉ ካልኣይቲ ሂብዎ እምበር መጀመርያ ሰሪሕካ ነዚ ገነት ናይ ኤደን ፅቡቅ ጌርካ ቀርብ በይልዎ። ኣብኣ ድማ ምሳል ግብ ከብለልካ this very philosophical ሕቶ እዩ ወይ ከዓ theological ሕቶ እዩ። እንታይ ኢልዎ ኣምላኽ ንሰብሲ ይፈትዎ ነይሩ እዩ፣ ገለመለ ኩሉ ፅቡቅ ገይሩ ፈጢሩሉ፣ ግን ኩርሲ ኣይሃቦን ወይ ጣውላ ኣይሃቦን ወይ ዓራት ኣይሃቦን። እንታይ ዳ ኣግራብ ሂብዎ፣ ካብኡ ሰሪሕካ ኩርስኻ፣ ጣውላኻ፣ ገዛኻ ስራሕ ኢልዎ። እንታይ ማለት እዩ? ኩሉ ግዜ ነቲ ንበልዖን ንሰትዮን ሰሪሕና ክንገብሮ ከም ዘለና ኣብኡ እዩ ዲዛይን እዩ እቲ ኔቸር። ስለዚ ነዚ ኣርቲፊሻል ላይፍ መንግስቲ ትበልዖ ትሰትዮ መፅለሊ ገለ ክበካ እንተጀሚሩ ናቹራል ኣይኮነን። እዚ እቲ ናይ ፅዒርካ ትረኽቦ ፓርት ስለ ክፋል ፅዒርካ ትረኽቦ ስለ ዝጎድል ከምቶም ደቂ ሃብታማት ዝበልኩኻ ደቂ ውሩያ ዝበልኩኻ ባዕሎም ፅዒሮም ስለ ደየምፅዎ ትርጉም ኣይሂቦምን እዩ። ዕጋበት ኣይበካኒ። ዕጋበት የብሎምን። ወላ ዝኸበረ መኪና እንተዘወሩ፣ ወላ ብፕራይቬት ጀት እንተኸዱ፣ ወላ እቲ ዝበለፀ ሆሊደይ እንተገበሩ መብዛሕትኦም ብድራግ እዮም ዝንቀሳቐሱ። እቶም እንኮ ሕጉሳት ናቶም ነገር ክገብሩ ዝኽእሉ እዮም። እዚ ድማ ኣብ በዓል ስዊትዘርላንድ ኣብ ሕብረተሰብና ይረአ እዩ። ምፅእ ምስ በልካ ብፍላይ ድሕሪ ወረቐት ገዛ ሂቡኻ፣ ደሓን እኹል ዝኾነ ደሞዝ ይገብሩልካ፣ ናይ ሕክምናኻ ይሽፍንዎ፣ ትምህርቲ ክትከይድ ይሕግዙኻ። ብሓፈሻሲ ካብ ናትካ ኣበርክቶ ወፂእካ ክትነብር ከም ትኽእል፣ ኣርቲፊሻሊ ክትነብር ከም ትኽእል ይገብሩኻ ማለት እዩ። ልክዕ ከምዚ ህይወት ዘለዎ መን እዩ ትፈልጥ ዶ? እሱር። ኣብ እስር ቤት ዘሎ ሰብ እንታይ እዩ? መግቡ ዝተቐረበ እዩ፣ ይህብዎ፣ ሕክምኑ ይከናኸንዎ እዮም፣ ይሕመቕ ይፀብቕ፣ ክዳን የምፅኡሉ እዮም፣ ይሕመቕ ይፀብቕ። ብሓፈሻ ኩሉ ነገር ሕማቕ ከየጋጥሞ ድማ ይከናኸንዎ። እስር ቤት ማለት እኮ ካልእ ኣይኮነን። ኣብ ሓንቲ ንእሽተይ ዓለም ገይሮም ኩሉ ነገራት ከይከታተሉኻ። እቲ ሲስተም ኣብዚ ዓዲ ዘሎ ድማ እንተዘይነቂሕካ ኣብ ገፊሕ ዓለም ከሎ ንዓለምካ ከፅብቦ ይኽእል እዩ። ስዊስ ወይ ካልኦት ኤውሮፓውያን እስር ቤት ኣይኮኑ ዝገብሩልካ ዘለዉ፣ ንክትብገስ እዮም ዝሕግዙኻ ዘለዉ። ንስኻ ግን ንዑ ተጠቂምካ ንላዕሊ ክትከይድ እንተዘይፈቲንካ ንበዓልካ ንነብስኻ ኣብ እስር ቤት ትእትዋ ኣለኻ።